ሰላም ሰላም ክቡራት ተዓዘብቲ ናይዚ መደብ፣ ከመይ ቀኒኹም? ደሓን ዶ ቀኒኹም? ሰላም ቀኒኹም ክትኮኑ በዓልቲ ሙሉእ ተስፋ እየ። እሞ ሎማዓንቲ ከዓ ሒዘልኩም ቀሪበ ዘለኹ ፍልይ ዝበለት እያ። ወደይ ብጣዕሚ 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 ብዙሕ ሰብ ርኢኽያ ዶ ናይ ወዲኺ ኢንተርቪው ዝገበሮ ሪያክሽን ግበሪ ኢሉ ብጣዕሚ ብዙሕ ሰብ ሓቲትንን ነጊሩንን። ሕጂ ሒዘልኩም ቀሪበ ዘለኹ ናይ ወደይ ኢንተርቪው ዝገበሮ ምሳኹም ኮይነ ክሪኣ እየ። ኣነ ወላስ ንባዕለይ ገሪሙኒ፣ ኣብኡ ኣብ ኣስመራ ሽዑ መዓልቲ ክገብር፣ ሽዑ መዓልቲ ነጊሩኒ። ቲንክ ኣጋጣሚ ሽዑ ክትገብር ኢሎም ደው ኢሎምሉ። ኣብ ከተማ ነርና ኣጋጣሚ ሾፒንግ ንገብር። ሕጂ ሎማዓንቲ ኢንተርቪው ክገብር እየ ኢሉኒ። ከምዚ ኖርማል በቃ ከምዚ ቀሊል ነገር፣ ንዓይስ ከቢድ እዩ። ንዕኡ ግን ኩሉ ነገር ይቐሊል መስለኒ። ኣነ ተገሪመ፣ ግን ከም ዝተገረምኩ ኣየርኣኽዎን ኣይተዛረብኩን፣ ስቕ ኢለ ማለት እዩ። ዝኾነ ርእይቶ ክህቦ ሓሲበ ነይረ፣ ሓሲበ ሓሲበ ኣብ ውሽጠይ፣ ግን መሊሰ ነቲ ዘለዎ ሓሳብ ስታይ ከይገብረሉ፣ ከይብትነሉ ወይ ካልእ ሓሳብ ከይውስኾ ኢለ ግን ኣጽቂጠ ስቕ ኢለ ተገሪመ። ስለዚ ሎማዓንቲ ምሳኹም ኮይነ ናይ ወደይ ኢንተርቪው ዝገበሮ ሪያክሽን ክገብር እየ፣ ክሪኦ እየ። ምሳኹም ኮይነ ኢንጆይ ክገብሮ እየ። እስኹም ከ እንታይ ርእይቶኹም? ምሳይ ኮንኩም ረኣዩ። ክሳብ ዝውድእ ምሳይ ጽንሑ። በቃ ንጀምር፣ ንኺድ። ሰላም፣ ከመይ ቀኒኹም ክቡራትን ክቡራን ተኸታተልቲ ኤሪትሪያን ሚድያ ኔትወርክ? ከምቲ ልሙድ ሕጂ እውን ሓደ ጋሻ ኢና ቀሪብናልኩም ዘለና። ኣብ ሕቡራት መንግስታት ኣሜሪካ ኣነባብራን ባህልን ኤርትራ ከላሊ ዝፍትን ዘሎ መንእሰይ፣ ክሳብ ሕጂ ገለ ፊልምታት ሰሪሑ ዘሎ እዩ። ምስ ሙሉእ ትሕዝትኡ ክሳብ ሕጂ ሰሪሕዎ ዘሎ እንታይ ይመስል ዘካየድናዮ ዕላል ኣሎ። ናብኡ ከስክረኩም እየ። ሰናይ ምክትታል። መጀመርያ ሳሚ፣ እንቋዕ ደሓን መጻኻ ናብ ሃገር ካሞ። ኣተዓብያኻ እንታይ ይመስል? ተወሊድካ ዝዓበኻሉ ከባቢ ኣበዩ ናይ ውይ፣ ብጣዕሚ ምቁጽጻር ስኢነ፣ ብጣዕሚ ካብ ዓቕመይ ንላዕሊ ኮይኑ፣ ብጣዕሚ ተሓጒሰ፣ ብጣዕሚ ደስ ኢልኒ። I'm so proud. I'm so excited. I cannot, I don't know. ብጣዕሚ በቃ ገሪምኒ እቲ ናቱ ኮንፊደንስ፣ በቃ እቲ ናቱ ኮንፊደንስ ብጣዕሚ በቃ ንዓይሲ ብጣዕሚ እዩ ዘሐጉሰኒ። ብጣዕሚ ብጣዕሚ ኩሉ ነገር ክገብሮ፣ ኩሉ ነገር ክኽእሎ፣ ክፍትኖ ስለ ዝብል፣ ነቲ ጸጽቡቑ ዘበለ ከዓ ስለ ዝፍትኖ ብጣዕሚ እዩ ንዓይሲ ክገልጾ ወላ ኣይክእልን እየ። I'm so happy. I'm so excited. ብጣዕሚ ከምዚ ናተይሲ ንኹሉ ሰብ፣ ንኹሉ ንዝወለደ፣ ንዘይወለደ እውን ዝወለደ፣ I'm so excited, I'm so happy። ብኩሉ ነገሩ ዘሐጉሰኒ እዩ። ኩሉ እቲ ዝሰርሖሲ ብጣዕሚ እዩ ዘሐጉሰኒ፣ ደስ እዩ ዝብለኒ ማለት እዩ። ስለዚ እቲ ናቱ ኮንፊደንስ ይገሪምኒ በቃ። ምጽእ ኢሉሲ ንኩሉ ነገር ክገብሮ ክኽእሎ ይብል እሞ ይኽእሎ ከዓኒ፣ ይገብሮ ከዓኒ። እግዚኣብሔር ኣምላኽ ዕድመን ጥዕናን ይሃብካ። ንቐጽል። ተዘክሮኻ እንታይ ይመስል? መጀመርታ ክትዕለና። Alright. So፣ ኣነ ኣብ ሰገነይቲ ተወሊደ ዓብየ ማለት እዩ። 11 ምስ ኮንኩ ንኣሜሪካ ከይደ፣ ኣብ ካሊፎርኒያ ይቕመጥ። ተቐሚጠ እስካብ 10 ዓመት ዝኸውን፣ 14 ዓመት ዝኸውን። ሕጂ ድሕሪ 2 ዓመት ገለ ክመላለስ ፈትን ናብ ኤርትራ። ኣብ ኤርትራ ስለ ዝተወለድኩ ዝዓበኹ፣ ዓደይ ከዓ ስለ ዝረኣኽዋ ንእሽተይ ከለኹ ሲ ኩሉ ይዝከረኒ ማለት እዩ። ዝኾነ ኣይርስዕን እየ። ሕጂ ያ፣ ሰገነይቲ ዓብየ፣ ተወሊደ። እንታይ ትዝክር ቁሩብ ኣብ ሰገነይቲ ምስ ሕጂ ኣነ ኣብ ሰገነይቲ ክዓቢ ከለኹ ከምዚ ኩሉ ደቂ ሰገነይቲ ዓብየ፣ በለስ ወፍር ነይረ፣ ዕንጨይቲ ወፍር ነይረ፣ በለስ ይሸይጥ ነይረ ኣብቲ ጽርግያ፣ ኣብ ሰገነይቲ ማለት እዩ፣ ብቅርሺ ንሸጥ ነይረ። ያ፣ ብጣዕሚ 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 ናይ ኩሉ ሰብሲ ናይ ንእስነቱ ይዝክር እዩ። ኩሉ ናይ ንእስነቱ ይገልጽ ኣሎ። ሓቂ እዩ ከዓኒ። ኣነ ኣብዚ ነይረ፣ ኣብ ኣሜሪካ ነይረ። እሱ ግን ልክዕ ከምቶም መሓዙቱ፣ ኣነ ብደገ ስለ ዘለኹ እስታይ ኣይገበረን። በለስ ይወፍር፣ ብኣድጊ ገይሩ ማይ ይወርድ፣ ዕንጨይቲ ብርእሱ ገይሩ ይወፍር፣ ኩሉ ነገር። ከምቲ ትፈልጥዎ ምስ ኣደ እዮም ነይሮም ንንውሕ ዝበለ ዓመታት። ስለዚስ ሓቂ እዩ። ሰገነይቲሲ ኣነ ኸዓ ደቀይ ገዲፈላ ዝወጻኹ ዓዲ ስለ ዝኾነት፣ ኣብኣ ስለ ዝገደፍኩዎምስ፣ ንሰገነይቲሲ ፍሉይ ተዘክሮን ፍሉይ ፍቕርን ፍሉይ እዩ ዘለና፣ ሓቂ እዩ። ስለዚ ከምዚ ኢሉ ኮፍ ኢሉ ኸዓ ኢንተርቪው ገይሩ ክገልጽ ከሎ ብጣዕሚ ዓቢ ነገር እዩ። ተመሊሱ፣ ወዲ 11 ዓመት ኮይኑ ተመሊሱ ርእይዎ፣ ኩሉ ናይ ኣመሪካ ኣስተማቒሩ፣ ንኤርትራ ተመሊሱ ንኽልቲኡ ኣወዳዲሩ ኣብ ኢንተርቪው ቀሪቡ ክገልጽ ከሎሲ ዓቢ ነገር እዩ። ንቐጽል። ኩሉ ኣኪበ ገለ ነደይ ይህባ ነይረ። ባኒ ክገዝኣሉ፣ ጸባ ገዝኣሉ፣ በቃ ክረምቲ ክረምቲ ብጣዕሚ እየ ዝሕጎስ ነይረ። ክወፍር በለስ፣ ዕንጨይቲ ክወፍር ምስ ኣዕሩኽተይ፣ ምስ ኣድጊ ገይረ፣ ኣድጊ ጌርካ፣ ህበይ ገለ ኣለዉ ኣብቲ ጎቦ፣ ንኸይድ ክንሪኦም ክንሕዞም ንፍትን ገለ፣ ብርቱዕ እዩ ግን። ኩሉ ሕጂሲ ብጣዕሚ ኣነ ኬፍ ዝበኒ ሰገነይቲ። ሕጂ ክመጽእ ከለኹ ንኤርትራ ገለ ኣብ ሰገነይቲ እየ ዝኸውን መብዛሕትኡ ግዜ። ኣብ ሰገነይቲ እየ ዝፈቲ። ሕጂ ወዲ ሰገነይቲ እዮም ዝብሉኒ ማለት እዩ ኩሎም ሰባት። ኦኬ። ኣሜሪካ ምስ ከድካ መጀመርታ እንታይ ጸኒሕካ? ምስቲ ዝለመድካዮ እንታይ ተጋጪካ ቁሩብ? ኣሜሪካ ምስ ከድኩ፣ ኣነ ኣብቲ ቦታ ዝኸድኩ ሕጂ መጀመርታ ምስ ኣተኹሉ መብዛሕትኦም ጻዕዳ እያ ነይሮም። ሕጂ ብዙሓት ኤርትራውያን ወይ መጀመርታ ናይ ኣሜሪካ ምስ መጸ ብዙሕ እቲ ኣብ ሰገነይቲ ወዲ 11 ዓመት ስለ ዝመጸ ብዙሕ ኣይተደነቐን። በቃ ወላ ክምለስ ይደሊ ነይሩ። እቲ ጸወታ፣ በቃ እቲ ጸወታ ኩሉ እቲ ሕጂ ዝገልጾ ዝጸንሐ እቲ ዝገብሮ ዝነበረ ስለ ዝረኣዮ ንኽምለስ ሓቲቱኒ ነይሩ። ንዓይ እውን በቃ ፍቕሪ ሒዝዎ ነይሩ ብጣዕሚ እቲ ጸወታ። እቲ ኣብዚ መጺኻ ገዛ ምዕጻው እያ፣ ኣብኡ ምዕጻው የለን። ስለዚ ካብቲ ዝገርመኩም ሓንቲ ዘዕለለኒ ክብለኩም እየ። ሱፐር ገባር ካብ ሓደ ካብ ዕላል ጋሻ ከሎ ልክዕ ኣብዚ ግዜ ዝዛረቦ ዘሎ ዝመጸሉ ማለት እዩ። እንታይ ኢሉኒ ምስ መጸ፣ ኣብ ኣመሪካ ብጣዕሚ ቢዚ እዩ እቲ ህይወት፣ ኩሉ ሰብ ከም ዝፈልጦ። ትጎይ ስራሕ፣ ትጎይ ገዛ ትመጽእ፣ ትጎይ ስራሕ፣ ትጎይ ገዛ ትመጽእ፣ ከምዚ እዩ እቲ ህይወት። ሕጂ ትምህርቲ የብጽሖም ከየንውሓልኩም፣ ካብ ትምህርቲ ከኣ የምጽኦም፣ ኣብ ገዛ ድሮፕ ገይሮም ከኣ ስራሕ ይኸይድ፣ ምሸት ይኣቱ፣ ገና ደቂሶም ከለዉ ካብ ስራሕ ይኣቱ፣ ንግሆ ተሲኦም ትምህርቲ የብጽሖም፣ ካብ ትምህርቲ ምጽኤ ድሮፕ ይገብሮም፣ ትዓርብ ትወግሕ፣ ትዓርብ ትወግሕ። ሽዑ እንታይ ኢሉ፣ "ዘይትርሳዕ ወደይ" ኢሉኒ፣ "እዚ ናይዛ ዓዲ መዓልቲሲ ሓቂ ዶ ከም ናይ ዓድና እኹል መዓልቲ እዩ?" ኢሉኒ ሓጺርዎ። ኣብ ዓድና ደኣ ትምህርቲ ትኸይድ፣ ካብ ትምህርቲ ምስ መጻኻ ተመሲሕካ ኩዕሶ ትጻወት፣ ጣዕመትካ በሊዕካ መሊስካ ደገ ወጺኻ ትጻወት፣ መዓልቲሲ ነዊሕ እዩ፣ ኣይውዳእን እዩ። ኣብዚ ግን ካብ ትምህርቲ መጺና ስጋብ ሆምወርክና ንውድእ ድቃስ ሰዓት ይኣክል። ስለዚ እቲ መዓልቲስ እኹል ድዩ ኢሉ ሓቲትኒ ማለት እዩ። ስለዚስ ሓቂ እዩ፣ ብጣዕሚ እዩ ሚስ ገይርዎ ነቲ ናይ ዓድና፣ ኩሉ ናይ ዓድና ከኣ ኣይምኖን እዩ። ሓቂ እዩ፣ ንሰገነይቲ ብፍሉይ ክዝክራን ከፍቅራን። ብጣዕሚ እዩ ብርቱዕ ነይሩኒ ንዓይ። ጸሊኤዮ በቃ። እቲ መጀመርታ ዓመት ዝነበርክዎ፣ 2 ዓመት ዝነበርክዎ፣ እቲ ቋንቋ ገለ ስለ ዘይትኽእሎ፣ ሰብ ክርዳእካ ኣይክእልን እዩ ገለ። ሕጂ ያ፣ ሓቂ እዩ። ብጣዕሚ ፍልይ ዝበለ ከኣ ከጽልኦ ዝኸኣለ ከኣ ኣብዚ ንሕና ንቕመጠሉ ከኣ ሓበሻ ኣይነበረን። ብቋንቋኦም ዝዛረቦም ኣይነበረን። ኣብቲ ቤት ትምህርቲ በይኖም እዮም ነይሮም። ጸዓዱ ጥራሕ እዮም ነይሮም። ብጣዕሚ ጸሊኤ ክምለስ ደሊ ኤርትራ። ነደይ ከማን ነጊረያ ክምለስ ዶ ክእል ኢላ፣ ኣይትኽእልን ኢኻ ኢላትኒ፣ ግን ደሓን ሲቲዝን ምስ ኮንካ ክትምለስ ትኽእል ኢኻ ኢላትኒ። ሕጂ ወላ እቲ መግቢ ከምዚ ኬፍ ኣይበቃን እዩ። ምስ ጠዓምካዮስ ከምዚ ሽሮ ገለ በሊዐ ስለ ዝዓበኹ፣ እዚ ፒሳ ገለ ክበልዕ ከለኹ ገለስ ክምልስ ደልየ። ሃምበርገር መጀመርታ ሕጂ ዝዝከረኒ ኣብ ኣየር ምስ ደየብኩ ሃምበርገር ሂብኒ እቲ ፍላይት ኣተንደንት። ኣነ ጥዑም መሲሉኒ፣ ሃምበርገር ክትበልዕ ከለኻ ገለ ዓይነት እዩ ዝስምዓካ። ሕጂ ምስ በላዕኩ ክምልስ ደልየ፣ ጉሒፈ በቃ እታ ትሕቲ ኮፍ መበሊተይ ገይረያ ከይርእዩኒ ኢለ። ሕጂ ክትላምዶ ገለሲ ቁሩብ ግዜ ይወስድ እዩ። ግን ምስ ለመድካዮ ይርዳእካ ይኽእሉ፣ ኣዳፕት ትገብሮ ነብስኻ ማለት እዩ። ኦኬ። ባህሊ ቋንቋ ከይተጥፍእ ዝሓገዘካ እንታይ ነይሩ? እስኪ መን ተራ ተፃዊቱ? ሕጂ ኣደይ ብጣዕሚ እያ ትተሓዘኒ ቋንቋ ከይርስዕ ወይ ባህለይ ከይርስዕ፣ ኣበይ ከም ዝተወለድኩ ከይርስዕ። እወ፣ ናይ ብሓቂ ኣብቲ ቋንቋ ባህሊ ከም ኩሉ ሰብ ማለት እዩ፣ ከም ኩሉ ሰብ ዝገብሮ፣ ኩላህና ሓበሻ ንገብሮ፣ ደቅና ቋንቋኦም ከይርስዑ፣ ባህሎም ከይርስዑ ኩላህና ሓበሻ ንቃለስ ኢና። ከም ኩሉ ሰብ ኣነ ኸዓ ይብል ነይረ፣ ቋንቋ ኣብ ገዛ ትግርኛ ጥራሕ ንዛረብ፣ ኣብ ገዛ ቋንቋና ጥራሕ ንጠቐም ይብሎም ንደቀይ ማለት እዩ። ሕጂ ኤሪ ቲቪ ገለ ትውላዕ ኣብ ዩቱብ ኮሜዲ ገለ ክርኢ ከለኹ ሕጂ ናይ ሓበሻ ናይ ኤሪትሪያን ብጣዕሚ ዘሐጉሰኒ። ሕጂ ናተይ ፌቨሪት ኮሜዲያን ማለት እዩ። ትግርኛ ከዓ ክጥዕም። ዮናስ ማይነስ እዩ ናተይ ፌቨሪት ኮሜዲያን። ሕጂ ኩሉ እቲ ዝገብሮ ናቱ ያ፣ ሓቂ። ሰሓቢ ማለት እዋ። ኩላ እቲ ደርፊ ዘውፅኦ ከምዚ ኮሜዲክ ደርፊ ስለ ዝኾነ ሲ ከምዚ ይመልሰኒ ንዓደይ፣ ከምዚ የዘክረኒ እዩ። ሶ ከምኡ ኤሪ ቲቪ እናረኣኹ፣ ዩቱብ እናረኣኹ ገለ፣ እንደን ከዓኒ ኣብ ፌስቲቫል ናይ ሓበሽ፣ ናይ ኤሪትሪያን ፌስቲቫል ኩሉ ዓመት ኣብ ክረምቲ ክረምቲ ስለ ዘሎ ኣብ ዲፍረንት ስቴት እዩ ዝኸውን። ሕጂ ሓደ ግዜ ኣብ ካሊፎርኒያ ነይሩ፣ ኣብ ካሊፎርኒያ ይኸይድ ኩዕሾ ስለ ዝፃወት። ሕጂ ምስኡ ስለ ዝኸይድ ብዙሓት ኤርትራ እወ፣ እንታይ ይብል ኣሎ፣ ሓቂ እዩ። ሓደ ካብቲ ሓጋዚ ናቱ ባህሉ ከየጥፍእ ሓጋዚ ዝኾነ ማለት እዩ። እዚ ኩዕሶ ይፃወት እዩ ምስ ናይ ሓበሻ ኣሎ ዝፃወት ዓመት ዓመት ማለት እዩ። ምስ ናይ ፌስቲቫል ዝተተሓሓዘ ናይ ሓበሻ ኣሎ። ፌስቲቫል ክኾን ከሎ ከዓኒ ንኸይድ። ሕጂ ዓድኻ ከም ዝተመለስካ እዩ ዝገብረካ። እቲ ፌስቲቫል ክትከይድ ከለኻ፣ እቲ ፌስቲቫል ንሰለስተ መዓልቲ ኩልኻ ሓደ ህዝቢ፣ ሓደ ባህሊ፣ ሓደ ቋንቋ፣ ነቲ ባህልኻ ከይተጥፍእሲ ይሕግዘካ እዩ። እቲ ኣብ ዓመት ኣብ ዓመት ዝግበር ፌስቲቫል ብጣዕሚ እዩ ፅቡቕ። እንድሕር ደኣ ደቂኻ ሒዝካ ከይድካ ብጣዕሚ ንሓንጎልካ ንኹሉ እዩ ሓጋዚ። በቃ ሕጉስ ኢኻ ትብል። ከምዚ ኣስመራ በፂሕካ ዝተመለስካ ኮይኑ እዩ ዝስምዓካ። ሓቂ እዩ። ካብቲ ባህልኻ ከይተጥፍእ ዝሕግዘካ ኢሉ እንድዩ ጠቒስዎ። ሓቂ እዩ። ንሱ ኸዓ ብፍልይ ዝበለ ኩዕሶ ፀወታ ስለ ዘለዎ ኩዕሶ ክፃወት ይኸይድ እዩ። ናይ ሓበሻ ይሳተፍ እዩ፣ ኣብ ኩሉ ይሳተፍ። ስለዚ ሓቂ እዩ፣ ሓደ ካብቲ ንባህሊ ከይተጥፍእ ዝሕግዝ ኢሉ ምጥቃሱ። ታንኪዩ። ኣብኡ ኣለዉ፣ ምስኦም ዝዛረብ ይዕልል። ከምኡ ሕጂ ኮኔክት ገብረኒ ምስ ካልቸረይ፣ ምስ ካንትሪ፣ ምስ ኤርትራ ማለት እዩ። ኦኬ፣ ናብ ናይ ትምህርቲ ድሕረ ባይታኻ ድማ ክንከይድ ኢና። ኣብ ካሊፎርኒያ ኣብ ኣሜሪካ ዝተማሃርካዮ ዓውዲ እንታይ እዩ? ብምንታይ ኣፅኒዕካ? እንታይ ወዲእካ? ሕጂ ኣብ ካሊፎርኒያ ተማሂረ፣ ኣብ ዩኒቨርሲቲ፣ ሳን ፍራንሲስኮ ስቴት ዩኒቨርሲቲ ተማሂረ ማለት እዩ። ኣብኡ ኸዓ ኩዕሾ ተፃዊተ እየ፣ ንሕዚ ዘይፈልጥ ማለት እዩ። ያ። ኩዕሾ እናተፃወትኩ ሲነማ ኣፅኒዐ፣ ማይ ሜጀር ሲነማ። ብጣዕሚ እየ ዝፈቲ ኣነ ፊልም ሜኪንግ ክገብር፣ ፊልም ከውፅእ፣ ቪድዮ ፕሮዳክሽን ብጣዕሚ እየ ዝፈቲ። ሶ ፊልም ተማሂረ። ብዙሓት ዝፈልጦም ፊልም ኣይመሃሩን እዮም ኣብኡ ዘለዉ። ወላ ኣደይ ገለ ዝኾነ ቤተሰብ ዝፈልጦም ሲ ፊልም ክመሃር ክብሎም ከለኹ ሲ ቁሩብ ንዓይ ይድህለኒ፣ ቢካዝ እቶም ሰባት እወ፣ ሓቂ። ሕጂ ሶሪ፣ በዚ ምኽንያት ሶሪ ክብለካ ማዕረ ወደይ። ኣነ ስለ ኣፍልጦ ዘይብለይ ናይቲ ፊልም ከምዚ ናይ ስራሕ ዕብየት ዘለዎ ኣይመስለካን እዩ። እንድሕሪ ዘይተማሂርካ ከዓ ኣይትፈልጥን ኢኻ፣ ኩሉ ኣይትፈልጥን ኢኻ። ስለዚ ኣፍልጦ ስለ ዘይነበረኒ ኣነ ሕጂ ኢንጂነር ክኸውን ብጣዕሚ ፀቒጠ ሓቲተዮ። መጀመርያ ዓመት ከማነይ ንኢንጂነሪን ኢሉ እዩ ከይዱ፣ ደሓር እዩ ስታይ ገይሩ። ንዓይ ከሐጉሰኒ እዩ ዝደሊ፣ እምቢ ኣይብልን እዩ። ግን ደሓር ብጣዕሚ ድሌት ስለ ዝነበሮ ናብቲ ናቱ ናይ ፊልም ስለ ድሌት ዝነበሮ ግን ኣብ ዓመቱ ቀይሩ እቲ ናቱ ሜጀር ማለት እዩ። ስለዚ ናብቲ ዝደልዮ ሜጀር፣ ናብቲ ካብ መጀመሪኡ ዝፈትዎ ንሱ ማለት እዩ። ስለዚ እቲ ሓበሻ እውን በቃ እቲ ሰልዲ ዘለዎስ ኢንጂነሪንግ፣ ዳክተር ስለ ንብል ኢና ናብቲ ንፈልጠን ጥራሕ ኢና ነተኩር። ስለዚ ንኸምዚ እዩ ይቕሬታ፣ ሱፐር ገባር ይቕሬታ ይብለካ። እንቋዕ ኸዓ ኣብ መወዳእታ ከዓኒ እቲ ናትካ ድሪም እንቋዕ ወዳእካ፣ ንቐጽል። ስለዚ ምልሱለይሲ ጽቡቕ እዩ ዘሎ። እቶም ጌርካ ካብ ኢንጂነሪንግ ገለ ይብሉኒ እንጆ። ሕጂ መብዛሕትኡ ሰብ ክሓትኒ ከሎ ክምልሰሎም ኣይደልን እየ። እንተ ዘጽንዕ ከዚ ንእሽተይ ከለኹ፣ ሽዑ ከለኹ ሲ ይድህለን ነይሩ፣ ከም ሰብ ፊልም ሲ ከምዚ ዘይከውን ክርእዮ ማለት እዩ። ሕጂ ግን ስቕ ኢለ ይነግሮም ሰባት፣ ፊልም እየ ኣጽኒዐ፣ ናተይ ፕሮዳክሽን ይገብር ኣለኹ ገለ ብሎም፣ ሰርሕ ኣለኹ ብሎም። ደሓር ሓንቲ ክብሉ ይክእሉ እዮም። ካብ መጀመርታ ዲኻ ተጽኒዕካ ወይስ ካብ ካልእ ዓውዲ ኢኻ ናብኡ ሽፍት ጌርካ? ሕጂ መጀመርታ ፍሬሽመን ከለኹ ማለት እዩ፣ መጀመርታ ክኣቱ ከለኹ ኮሌጅ ብኢንጂነሪንግ ኣትየ። ስለምንታይ ኣደይ ኢንጂነሪንግ ክኸውን ደልያትኒ ነይራ። ሕጂ ኣነ ግን ሓቂ። መጀመርታ ምስ ኣተኹ ዓመት ምስ ገበርኩ ሓቂ። እቲ ኩሉ ናይ ኢንጂነሪንግ ሜጀር እቲ ሪኳየርመንት ኩሉ ጽሒፎምለይ፣ እዚ ክትገብር ኣለካ፣ እዚ ክትገብር ኣለካ ኢሎምኒ። ሕጂ እዚ ኩሉ ምስ ኣንበብክዎ ሲ ንዓይ ሲ ከምዚ ደስ ኣይበለንን ማለት እዩ። እቲ ኩሉ ዝገበረለይ ሲ ዝገለጸለይ ሲ ንዓይ ከሐጉሰኒ ኣይከኣለን። ሕጂ እንታይ ኢለ፣ ኣነስ ንዓይ ዘሐጉሰኒ ገብር ኢለ። ፊልም ሜኪንግ ሕጂ ማይ ፌቨሪት ኦፕሽን እዩ ነይሩ፣ መጀመርታ ኦፕሽን ነይሩ። ግን ነደይ ከሐጉሳ ኢለ ኣብ ኢንጂነሪንግ ኣትየ፣ መጀመርታ ኮሌጅ ክኣቱ ከለኹ ብኢንጂነሪንግ ኣትየ ናብቲ ትምህርቲ። ደሓር ንዓይ ከሐጉሰኒ ኢሉ ሕራይ ኢሉ ንሓደ ዓመት ፈቲንዎ ማለት እዩ። ቴንኪዩ ስለቲ ምኽባርካ፣ ቴንኪዩ ዝወደይ፣ ኣመስጊነ ኣይጸግበካን እየ። ቴንኪዩ። በቃ ጸሊአዮ ብጣዕሚ። ደሓር ከይደ ናብቲ ኦፊስ፣ ከመይ ገይረ ቀይሮ ክእል እየ ኢለዮም። ቀሊል እዩ ክትቅይሮ፣ እዚኣ ወረቐት መሊእኻ ምለሳ ኢሎምኒ። እታ ወረቐት መሊሰያ፣ መሊአያ። ደሓር ነደይ ደዊለላ፣ ቀይረዮ ሜጀር ኢላ እያ። ናብ ምንታይ ኢላትኒ? ሲነማ ኢለያ። በቃ ከምዚ ልባስ ቁሩብ ወዲቓ ነይራ። ግን ድሕሪ ግዜ ምስ ረኣየቶ እቲ ስርሐይ፣ እቲ ናተይ ፓሽን ምስ ረኣየቶ፣ ኣነ ከዓ ክሕጎስ ምስ ጀመርኩ፣ ቁሩብ ኣክሰፕት ገይራቶ፣ ሰፖርት ክገብረኒ ጀሚረ ማለት እዩ። ስለዚ ክትብሎ ዝደሊ በዚ ኣጋጣሚ ሲ ንድሌታትና ክንስዕቦ ከም ዘለና እዩ ማለት። ግድን። ሕጂ ከዓ ኣነ ይጠዓሰኒ ካብ መጀመርታ ሲ ፊልም እንታይ ኮይነ እዚኣ ትኽእል ዝብል። ግን ሓደ ግዜ ኣደኻ ኣቦኻ ክትሐጉስ ትፍትን ጀለኪ፣ ወይ ንህዝብኻ ክትሐጉስ ትፍትን። ከምኡ ኣብ ገለ ትኣቲ። ግን ዝኾነ ሕጂ ኣነ ሓሳብ ክህብ ዝኽእል ንዝኾነ ሰብ ማለት እዩ፣ follow your dream, you know፣ ደለኻዮ ግበር። ወላ ኣደኻን ኣቦኻን እንድሕር ዘይተሓጒሶም ሲ ኣብ መጠረሻ ክሕጎሱ እዮም፣ ንዓኻ ተሓጒስካ ክርእዩኻ። ሓቂ። ኦኬ። ኣበየናይ ዓውዲ ወይ ኣበየናይ ዓይነት ኣርእስቲ ኢኻ ዝያዳ ኣተኲርካ ክትሰርሕ ትደሊ? ኣየናይ ዓይነት ዛዕባ? ኣነ ሕጂ ሞር ዶኪመንተሪ ብጣዕሚ ዘሐጉሰኒ፣ ፓሽን ዘለኒ ናይ ዶኪመንተሪ። ዶኪመንተሪ ስለምንታይ ትብለኒ? ዶኪመንተሪ ናይ ትሩ ስቶሪ እዩ። እቲ ማለት እዩ፣ ዶኪመንተሪ ባዕልኻ ክትጽሕፎ ኣይትኽእልን። እቲ ብሓቂ ኢኻ ትጽሕፎ፣ ጽሑፍ እዩ ኦልረዲ። ትሩ ስቶሪ ስለ ዝኾነ ብጣዕሚ ንዓይ ዝስሕበኒ፣ ዋላ ዶኪመንተሪ ናይ ኤርትሪያን ገብር፣ ናይ ዝኾነ ሰብ ታሪኹ ክገልጽ ኬፍ ይህበኒ ንዓይ። ንሰብ ክገልጽ ዘይክእል ሲ ብፊልም ክትገልጸሉ ሲ ኣብ ቲቪ ክትሪኦ፣ ኣብ ቪድዮ ክትሪኦ ንዓይ ኬፍ ይህበኒ እዩ፣ የሐጉሰኒ እዩ። ያ፣ ሓቂ እዩ። ዝኾነ ዶኮመንት እንድሕር ብቪድዮ ሒዝካዮ፣ እንድሕሪ ብስእሊ ብቪድዮ ሒዝካዮስ ኣይጠፍእን እዩ። ሓቂ እዩ። ብጣዕሚ እቲ ዝመረፆ ሲ ዓቢ ነገር እዩ። ካብ ዘይምርዳእ እምበር ዓቢ ነገር እዩ። ካብ ዘይተረዳእኒ ኣነ ከምኡ ዝብሎ ነይረ። ግን ሕጂ ክሪኦ ከለኹ ግን ብጣዕሚ ዓቢ ነገር እዩ። ዶኩሜንተሪ ሲ ብጣዕሚ ብሉፅ እዩ፣ ዘይጠፍእ፣ ንውሉድ ወለዶ ዝሓልፍ ኢኻ፣ እቲ ሂስትሪ ትሕዞ ማለት እዩ። ቀሊል ኣይኮነን። ያ፣ ብጣዕሚ ፅቡቕ እዩ። ቴንኪዩ። ብጣዕሚ ካብ ዕድምኡ ንላዕሊ ይሓስብ ነይሩ ኢለ እየ ዝሓስቦ። በቲ ዕድምኡ ዝነበሮ ከምዚ ምሕሳቡስ ብጣዕሚ ዓቢ ነገር እየ ዝብሎ። ዶኪመንተሪ እየ ዝፈቱ ኣነ ካብ ኩሉ። ከጥንዕ ከለኹ ኣብ ትምህርቲ ከዓ ብዶኪመንተሪ እየ ሞር ኣትዮ ንፊልም። ክሳብ ሕጂ ክንደይ ሙቪስ ሰሪሕካ ኣለኻ? እንታይ ዘተኮረ እዩ? ሕጂ ኣነ ክልተ ሾርት ፊልም ገይረ ኣለኹ። ክልቲኤን ከዓኒ ኣብ ዓደይ ገይረየን ማለት እዩ፣ ኣብ ኤርትራ። ኣብ ኤርትራ ሕጂ ኣነ ዝብል ብዙሕ ኣሎ ዘይተነገረ ስቶሪ ክንገር ዝኽእል። ኣነስ ክገልጾ ኣይከኣልኩን። በቃ ምግላጽሲ ከቢዱኒ፣ ከቢዱኒ። ሕጂሲ ኣብቲ ሕጂ ዘይኮነሲ፣ ሕጂ ግዳይ ዓብዩ፣ ሕጂ እኮ ዓብዩ ንበሎ ደሓን። ዓብዩ ኣይኮነን፣ ግን ዓብዩ ንበሎ። ግን ገና ንኮሌጅ እንዳኸደ ከሎ፣ ቅድም ማለት እዩ። ቅድሚ 6 ዓመት ይኸውን እዩ፣ 6 7 ዓመት ማለት እዩ። ሕጂሲ በቲ ዕድምኡ ሃይ ስኩል ወዲኡ ነዚ ታሪኽ እዚ ክወርስ ኢሉ ዘይተነገረ ታሪኽ ኣሎ፣ ዘይተነገረ ሂስትሪ ኣሎ፣ ንዕኡስ ዶኩሜንት ክገብር ኢሉ እቲ ሓሳብ ምሓዙ ጥራሕሲ ብጣዕሚ ንዓይ ኣገሪምኒ። ሕጂ ተመሊሰ ክሓስቦ ከለኹስ ከመይ ኢሉ እዩ እዚ ሓሳብ እዚ መጺእዎ? ከመይ ገይሩ እዩ ፈሊጥዎ? ኢለ ብጣዕሚ ኣተሓሳሲቡኒ ማለት እዩ። ስለዚ ብጣዕሚ ፍሉይ እየ ክብለካ ዝኽእል። ኣነ ኸሲ ንዓደይሲ ከመይ ገይረ ክነግራ ክእል ብፊልም ኢለ፣ ስለ ኣነ ፊልም ስለ ዝፈቲ። ሕጂ ፊልም ናይ መጀመርታ ፊልም በለስ ትብል ኣውፅኤ። ከም ዝበልኩኺ ኣብ ሰገነይቲ ተወሊደ ዓብየ፣ በለስ ወፍር ነይረ፣ ይሸይጥ ነይረ። ሕጂ ስለ ከምኡ ዝኾንኩ ኣብ ሰገነይቲ ተመሊሰ ካሜራይ ኣምፅኤ፣ ናተይ ሳውንድ ኢኩፕመንት ኣምፅኤ፣ ብዝኾነ ገይረስ ኣነ ሰሪሐዮ ባዕለይ ማለት እዩ። ንሰብ ኣይተፀበኹን ገብረለይ፣ ሰብ ክሕግዘኒ ኣይተፀበኹን፣ ሰብ ገንዘብ ክህበኒ ኣይተፀበኹን፣ ብናተይ ያ፣ ኣብ ሰገነይቲ ዓብየ፣ ኣብ ሰገነይቲ ተወሊደ፣ ኣብ ሰገነይቲ ከዓ ዝገብሮ ዝነበረ ነገራት በለስ ይወፍር ነይሩ፣ በለስ ይሸይጥ ነይሩ። ሕጂ እቲ ዝገብሮ ዝነበረ ታሪኽ ገና ንእሽተይ ኮይኑ መፂስ ነቲ ዝገብሮ ዝነበረ ብዶኮመንት ገይሩ ሒዝዎ ማለት እዩ። ብፊልም ገይሩ ሒዝዎ፣ ሰሪሕዎ ባዕሉ፣ ብናይ ወላ ሓደ ሓገዝ ባዕሉ ኩሉ ነገር ባዕሉ፣ ኩሉ ነገር ባዕሉ፣ ባዕሉ ንኩሉ ነገር ኣማሊኡ ባዕሉ ሰሪሑ፣ እቲ ዝገብሮ ዝነበረ ባዕሉ ሰሪሑ ኣቕሪብዎ። እዚ ካብዚ ዝዓቢ ነገርሲ ወላ ሓደ የለን። ሾርት ፊልም ስራሕ ከዓ ኩሎም በቃ ገሪምዎም፣ ከምዚ ዓይነት ፊልምሲ ክትቅፅሎ ኣለካ ኢሎም ንዓይ ተስፋ ሂቦምኒ ምስ ረኣይዎ ኣብ ዩቱብ ወይ ኣብ ፊልም ፌስቲቫል ምስ ኣተየ። ሓቂ፣ ብጣዕሚ። ሕጂ ንሱ ሞቲቬት ገይሩኒ ካልእ ክገብር። ያ። ያ። ከይዱ ምስኦም፣ ሰከንድ ሾርት ፊልም ዝገበርኩ ከዓኒ 10 ደቂቃ እያ። ሕጂ ንሳ ከዓኒ ሓረስታይ ትብል ኣብ ሓድሽ ዓዲ ዝኾነት ሾርት ፊልም እያ። ንሳ ከዓ ከም ዝበልኩኺ ሓድሽ ዓዲ፣ ካብዚ ከይዱ ንሃገረሰብ ከይዱ፣ ካብዚ ሓደ ዓርኩ ምስኡ ከይዱ፣ ክትርእይዋ ትኽእሉ ኢኹም። ኣቲኹም ረኣይዋ ኢኹም። ሓረስታይ ትብል ሾርት ፊልም ብጣዕሚ እያ ጽብቕቲ። በዚ ኣጋጣሚ ከዓ ደቅኹም ዘለውኹም ክተርእይዎም ደስ ይብለኒ። ተመሊስኩም ኣቲኹም ኣብ ናቱ ቪድዮ ኣቲኹም ሱፐር ገባር ኢልኩም ክተርእይዎም ብጣዕሚ ጽቡቕ ገላጺ እዩ። ቆልዑት ኣለዉ ኣብኡ። እቲኦም ቆልዑት ንዖም ክርእዩ ከለዉ ብጣዕሚ ብዙሕ ትምህርቲ ዝሓዘ እዩ። ካብቲ ህይወት ናይ ሃገረሰብ ናይ ሓረስታይ ብዙሕ ክመሃሩ ይኽእሉ እዮም፣ ብዙሕ ክፈልጡ ይኽእሉ እዮም ገና ከይከዱ ከለዉ። ናይ ኤሪትሪያን ስቶሪ እየ ክነግር ዝደሊ፣ እቲ ፊቸር ኣንቱ ሕጂ ፊቸር ፊልም ገብር ከዓ ተስፋ ኣለኒ ከምዚ ሰዓት ፊልም ማለት እዩ። ተሰሪሐን ናብ ህዝቢ ምስ ተዘርግሐ ኸ ዝረኸብካለን ርእይቶ እንታይ ይመስል ነይሩ? ተቐባልነተን? ኩሎም በቃ ከምዚ ቀጽሎ ኢሎምኒ ተስፋ ሂቦምኒ። ብጣዕሚ ኤርትራውያን ከዓኒ ከምዚ ይሕግዙኻ እዮም፣ ከምዚ ተስፋ እዮም ዝህቡኻ። ዝኾነ ጌርካዮ ሲ ንዓኻ ክትስዕር፣ ኣብ ላዕሊ ክትበጽሕ እዮም ዝደልዩኻ። ሕጂ ኩሎም በቃ ተስፋ ሂቦምኒ። ወላ እታ ሾርት ፊልም ምስ ሰራሕክወን ከምዚ ስክሪኒንግ ገይረለን። ከምዚ ስክሪኒንግ ማለት ከይወጻ ከለዋ ሲ ኣብ ትምህርቲ ድዩ ወይ ኣብ ገለ ገዛ ተጻወቶ እቲ ፊልም ሰብ ክርእይዎ ምእንታን። ሕጂ ከምኡ ክገብሮ ከለኹ ኩሎም በቃ ኤርትራውያን ገለ ካብ ኩሉ ከተማ መፂኦም ሰፖርት ገብሩኒ መፁ ክርእዩ እቲ ፊልም። ሕጂ ኣነ ክሓስብ ከለኹ ሲ ዋ ኩሉ ሰፖርት ዝገብረኒ ሲ ስለምንታይ ዘይቀፅል ካልእ ከሐጉሶም ንዓደይ ንህዝበይ ዘይገብር ኢለ። ሕጂ ናተይ ጎል ሕጂ ከም ዝበልኩ በቃ ከምዚ ሰዓት ፊልም ዝኾነ ፊቸር ፊልም ከውፅእ ተስፋ ዘለኒ። ኣነ ከዓ ኣብ ኔትፍሊክስ ወይ ኣብ ቲቪ ዓቢ ቲቪ ክረአ ይደሊ ናይ ህዝበይ ናይ ኤርትራ ማለት እዩ። ሕጂ መብዛሕትኡ ትሪኦ ኣብ ኔትፍሊክስ ገለ ናይ ኣሜሪካውያን ገለ እዩ ዘለኪ። ናይ ኤርትራ ሲ ኣይትሪእን ኢኻ። ኣብ ኔትፍሊክስ ኣቲኻስ ናይ ኤርትራውያን ገለ ሲ ኣይትረክብን ኢኻ። ሕጂ ናተይ ጎል ኣብኡ ኣቲ ሓንቲ መዓልቲ እየ ዝደሊ። ኦ ማይ ጉድነስ፣ ብጣዕሚ ብጣዕሚ ዓቢ ሓሳብ እዩ፣ ዓቢ ድሪም እዩ። ክብፃሕ ከዓ ሓደ መዓልቲ ንዝፅዕር ዝፅዕር ይዕወት እዩ። ኤርትራ ከዓ ኣብኡ ኣትያ ሓቢርና ክንሪኣ ከዓኒ ብተስፋ ንፅበ ማለት እዩ። ያ ብጣዕሚ እቲ ትሓስቦ እግዚኣብሄር ኣብ መፈፀምትኡ የብፅሕካ። ኦኬ፣ ናይ ኣዴኻ ኸ ከመይ ይመስል ነይሩ ርእይቶ ነዚ ክልተ ሰሪሕካ ምስ ዘርጋሕካዮ? ኣደይስ ገሪማ ብጣዕሚ። ከምዚ እቲ ፊልም ዝተፃኽዎ ሽዑ ተረዲእዋ ኣነ ፓሽን ከም ዘለኒ ናይ ፊልም። ሓቂ፣ ሓቂ። ቅድሚኡስ ከምዚ ሓቂ። እያ ነይራ፣ ከምዚ ማእኸል ነይራ። ሓቂ እዩ፣ ሓቂ እዩ፣ ሓቂ። ከምዚኣ ኣብ ማእኸል እያ ነይራ ዝበላ ሓቂ እዩ። ማሲ ሰሪሑ ምስ ኣርኣየኒ ብተግባር እዩ ብጣዕሚ ኣነ ብጣዕሚ በቃ ብጣዕሚ ተደኒቐን ተገሪመን። በቃ ብሓደ ግዜ ከምኡ ዝብፃሕ ኣይመሰለንን። ኣነ ግዜ ዝወስድ መሲሉ ነቲ ዝገበሮ ንክበፅሕ ሲ ግዜ ዝወስድ መሲሉኒ፣ ግዜ ዘድልዮ መሲሉኒ። ተማሂሩ ወዲኡስ በቲ ስራሕ ጀሚሩ ኣብ ገለ ካምፓኒ ተቆፂሩ ክዓቢ ግዜ ወሲዱ ከምኡ ክሰርሕ ይመሲሉኒ። ምፅእ ኢሉ ባዕሉ ከምኡ ገይሩ ሰሪሑ ዘቕርብ ዘርኢ ኣይመሰለንን። ሓቂ እዩ ብጣዕሚ። ኣነስ ወላ ኣነ ተገሪመ እየ። ሓቂ እዩ በቃ ብጣዕሚ ሲ ሽዑ ሙሉእ ሙሉእ በቃ ተኣማሚነ ተሓጒሰ ከዓኒ ካብ መጠን ንላዕሊ ተሓጒሰ። ኦኬ ገለት ነይራ። ግን እቲ ፊልም ምስ ረኣየቶ ከምዚ ፕሮዳክሽን እቲ ግዜ ምስ ተኩሉ እቲ ናተይ ሪኣቶ እቲ ናተይ ፓሽን ብድሕሩ ሕጂ ድሕሩ ሽዑ በቃ ብጣዕሚ ሰፖርት ገብረኒ። ወላ ዘለኻዮ ሲ ገብረካ ክእል እየ፣ ካሜራ ድዩ ገዝኣልካ ዝኾነ በቃ ሰፖርት ገብረኒ ደልያ። ኣነ ሕጂ እሱ ጥራይ ዘለኒ ንዓይ ካብኡ ሲ የድልየኒ ማለት እዩ። ሕጂ ኣደይ ብጣዕሚ እየ ዘመስግና። እዚ ኩሉ ዝገበረትለይ ክንምለስ ናብ ድሕሪት ጀመርክዎ ፊልም ናይ ማለት እዩ። ኣብ ክሪስማስ ክኾን ከሎ ቅድሚ ኣብ 10 11 ከለኹ ሽዑ እየ ሞር ኢንትረስትድ ኮይነ ኣብ ሃይስኩል ከለኹ ማለት እየ። ሕጂ እንታይ ኢላትኒ ኣደይ፣ እንታይ ኢልካ ንክሪስማስ ኢላትኒ። ኣብ ክሪስማስ ሕጂ ከምዚ ፋሲካ ማለት እዩ። ሕጂ እንታይ ኢልካ ኢላትኒ፣ ኣነ ካሜራ ኢለያ፣ ካሜራ ደልየ ኢለያ። ከምዚአን ካነን ካሜራ ዘለኪ ከምዚአን ዝቐድሓልና ዘለና ከምኡ ደልየ ኢለያ። ሕጂ ሽዑ ከዓ ክቡር ነይሩ፣ 700 800 ነይሩ ማለት እዩ በቲ ገንዘብ ማለት እዩ ሽዑ። ሕጂ ኣደይ ከዓ ከምዚ ዝበልኩ ሲንግል ማዘር እያ። ከምዚ ኣነበራን ብዙሕ ሰንደብ ገንዘብ፣ ሪች ፋሚሊ ኮና ማለት እዩ። ሕና ኣሜሪካ ነርና ግድን ኮንካ ሪች ክትኾን ኣሜሪካ ኮንካ። ሕጂ ብስለ ከምኡ ክረዲት ካርድ ጌራ ገዚኣትለይ ካሜራ ማለት እዩ። ክረዲት ካርድ ከዓ ናይ መንግስቲ ሰልዲ ጌርካ ትገዝኣ ትኸፍሎ ቀስ ኢልካ። ሕጂ ከምኡ ጌራ ገዚኣትለይ ዝያዳ ዝበለፀት ካሜራ ኢላ። ኣይርስዕን ናይ ሃይስኩል ከሎ። ስለ ዘለኹ ወይ ክተጥፍእ ሰልዲ ስለ ዘለኹዋ እሳ ገዚኣትለይ 800 ዋጋ ገለ ገዚኣትለይ ካነን T3i ትበሃል ካሜራ እያ። ሓቂ ሓቂ ሓቲተዮ ካሜራ እየ ዝደሊ ምስ በለ ባዕልኻ በርአ ምረፅ ኢለዮ። ገዚአሉ። ከምቲ ትፈልጦ ናይዚ ዓዲ ከዓኒ እቲ ፅቡቕ ነገሩ ናይ ኣሜሪካ ህይወት ካብ ሰብ ገንዘብ ኣለቅሓኒ ትብልን ኢኻ። መዓት ካርድ ኣሎ መለቅሒ ናይ መንግስቲ። እቲ ካርድ ጌርካ ሸጠጥ ኣቢልካ ደለኻዮ ትገዝእ፣ ቀስ ኢልካ ከዓ ትኸፍሎ ማለት እዩ፣ በብቁሩብ ትኸፍሎ ማለት እዩ። ሕጂ ብኣይ ምስ ጀመርኩ ሞር ክትፈልጥ ጀሚራ ካሜራ ሞር ኢንትረስትድ ከም ዘለኹ። ሕጂ ስጋ ሕጂ ሰፖርት ገብረኒያ ብጣዕሚ እያ ትሕጎስ። እቲ ዘውፃኽዎ ናይ ኤርትራ ድዩ ናይ ብዝኾነ ኮይኑ ሲ ሰፖርት እያ ትገብረኒ ስለ ዝፈልጦ ኣነ ፓሽን ከም ዘለኒ ኣነ ከዓ ተሓጒሰ ስለ ዘለኹ። ሕጂ ንዝኾነ ሰብ ወላ ከምዚ እያ ትብሎ ሕጂ ሲ ፎሎ ዩር ድሪም እያ ትብሎም። ሕጂ ንዝኾነ ሰብ ወላ ካላ ከሎ ሲ ከምኡ ክትነግሮም ከላ ሲ ንደቅኹም ሲ ኣይትህሰይዎ፣ በዚ ኺዱ በዚ መንገዲ ኺዱ ኣይትብሎም። ሕጂ ንደቅኹም ሲ ንገርዎም ኦፕን ክኾኑ፣ ብዝደለይዎ ክኸዱ፣ ደቅኹም ኣብ ዝደለይዎ ክበፅሑ ምንታን። ሓቂ እዩ። ኦኬ፣ ኣብ ክንደይ ኣዋርድስ ወይ ኣብ ክንደይ ፊልም ፌስቲቫል ከ ተሳቲፋ ኣላ እዘን ዘውፃእካየን ፊልምታት? ሕጂ እተን ዝበልኩኺ፣ እታ በለስ ዝበልኩኺ መጀመርታ ኣብ ሰለስተ ፊልም ፌስቲቫል ኣትያ። ሓንቲ ኣብ ሳን ሆዜ መስለኒ፣ ሓንቲ ኣብ ሲያትል፣ ሓንቲ ኣብ LA። እታ ካልኣይቲ ፊልም ዘውፃእኳ ሓረስታይ ሽማ፣ ሓንቲ ኣብ ኒውዮርክ ኢንዲፐንደንት ፊልም ፌስቲቫል ኣትያ፣ ሓንቲ ካልኣይቲ ከዓኒ ኣብ ቫይንያርድ ፊልም ፌስቲቫል ኣብ ኒውዮርክ፣ ጥቃ ኒውዮርክ እዩ። እታ ሳልሰይቲ ፊልም ፌስቲቫል ሽማ ከዓኒ ሲያትል ብላክ ፊልም ፌስቲቫል ሽማ። ሶ ኣብ ሰለስተ ኣትየን። ክልቲአን ኣብ ሰለስተ ኣትየን። እንታይ ተሰሚዕካ? ብጣዕሚ ኬፍ ተሰሚዕኒ። ኣብቲ ዌብሳይቶም ከውፅዎ ሕጂ ሽምካ ይወፅዎ፣ እቲ ፊልም ዘውፅዎ ዳይሬክተር ባይስ። ብጣዕሚ ያ፣ ብጣዕሚ ብጣዕሚ። እንታይ ተሰሚዒካ እንድያ ኢላቶ፣ ንዑ ዝተሰምዖ ይገልፅ ኣሎ። ካብኡ ሓሊፉ ከማንሲ ንዓይ ተሰምዓኒ ክገልፆ ኣይክእልን እየ። ኣብቲያ ሓንቲ ፊልም እኳ ከድና ነርና፣ ብስድራና ከድና ነርና፣ ዋላ ጓለይ ከድና ነርና፣ ተሳቲፍና ነርና። ኣብ ሰለስተ ቦታ እያ ተመሪፃ ነይራ። ከድና ነርና። ብጣዕሚ ፅቡቕ ነይሩ። በቃ ኣብኡ ከይድካ ወድኻ ከምዚ ዓይነት ክእለት ገይሩ ተመሪፁ እቲ ናቱ ፊልም፣ ኬድካ ምስቲ ህዝቢ ተኣኪብካ ክትርኢ ብጣዕሚ ፍሉይ እዩ ዝስምዓካ፣ ፍሉይ ነገር እዩ ብጣዕሚ። ከድና ተሳቲፍና ነርና እታ ሓንቲ። እዚኣ ሓንቲ እውን ኣብ ሰለስተ ቦታ እያ ተመሪፃ ከምቲ ዝበሎ፣ ግን ኣጋጣሚ ኮይኑ ብዝኾነ ምኽንያት ኣይተሳተፍኩን። ብጣዕሚ ደልየ ነይረ ግን ኣይተሳተፍኩን። ባዕሉ ግን ከይዱ ነይሩ። ብዙ ናይ መወዳእታ ኣብ ኒውዮርክ ነይራ። ኒውዮርክ ክኸይድ መደብ ነይሩኒ ግን ኣይዝክሮን እየ። ብገለገለ ምኽንያት ኣጋጣሚ ኣይተሳተፍኩን። ኣብ ዝመፅእ ግን ግድን ግድን ኣብ ዘቕረቦ ስራሓቱ ኣብ ኩሉ ክርከብ እየ ግድን። ኣይኣምኖን እዩ ማለት እዩ። ኣብ ሽመይ ክሪኦ ኣብቲ ዌብሳይቶም ብፊልመይ ወፂአሲ ብጣዕሚ እዩ ዝገርመኒ። በቃ ተስፋ ሂበኒ እዩ። ሞር ኢንስፓየር ይኸውን፣ ካልእ ከውፅእ፣ ኣብ ላዕሊ ክበፅሕ ማለት እዩ። ኣብ ዝሓለፈ ዕለት 1 መስከረም ናይ 90 ዓመት ብረታዊ ቃልሲ ኣብዒልና። እንታይ ተሰሚዕካ እስከ ምስ ናይ ኣቦኻ ተሓሒዝካ ገልፀለይ። ያ፣ ሕጂ ኣነ ሕጂ ብጣዕሚ ወላ ኣብ ኤሪ ቲቪ ክሪኦ ከለኹ እዚ ናይ ዓድና ታሪክ ገለ፣ ስለ ከምኡ ስለ ዝኾንኩ ኣነ ብጣዕሚ ንዓደይ ዝፈቲ ዝመላለስ። ሕጂ ኤርትራ ክንደይ፣ ኣብ ኣሜሪካ 14 ዓመት ገይረ፣ ኤርትራ ከዓ 4 ዓመት ተመላሊሰ። ሕጂ ካብ ኩለን ዓዲ ዘለዋ ኣብ ዓለም ሓንቲ ርእየ ኣይፈልጥን ዓዲ። ኤርትራ ጥራይ ርእየ። ኣሜሪካ ተቐሚጠ ሕጂ ናብ ዝኾነ ዓዲ ተንቀሳቒሰ ኣይፈልጥን እየ። ኣብ ክንድኡ ግን ኣነ ኤርትራ ክርእየ ይሕሸኒ ይብል፣ ኣብ ክንዲ ካልእ ዓዲ ዝርኢ። ዓደይ ክርኢ ይሕሸኒ ቅድም። ሕጂ ኣርባዕተ ግዜ ተመላሊሰ ካብ ዝኸይድ ኣሜሪካ ዝመላለስ ማለት እዩ። ድሕሪ 2 ዓመት እየ ክመላለስ ዝፍትን። ብኸምኡ ሕጂ ይገልፀልኪ ክኸውን እዩ እቲ ናተይ እቲ ምፍታወይ ናይ ዓደይ፣ ናይ ካንትሪየይ፣ ናይ ከተማየ፣ ናይ ህዝበይ ማለት እዩ። ኦኬ፣ ኣብ ኣስመራ ትመፀሉ ወይ ናብ ኤርትራ ትመፀሉ ደስ ዝብለካ ክፋል ናይ ባህሊ ሕብረተሰብና ወይ ክትበፅሖ ትደሊ ቦታ ኣየናይ እስኪ? ሕጂ ኣነ ሎሚ ዓመት ፈሊጠ ጋሽ ባርካ ኣብ ቲቪ ርእየዮ ሲ፣ ኣብዚ ሬስቶራንት ክበልዕ ከለኹ ኣብ ቲቪ ርእየዮ ጋሽ ባርካ ብጣዕሚ ፅቡቅ እዩ። እቲ መሬት ገለ፣ እቲ እኽሊ ገለ ዘለዎ ኣብኡ ብጣዕሚ ደስ ኢሉኒ ሲ፣ ነቲ ወዲ ጥራይ ነበረ ሲ ሓወይ ኢለዮ ሲ፣ እዚ ሲ ኣበይ ኢለዮ፣ ኣብ ኤርትራ ከም ዝኾንኩ ኣይፈለጥኩ ነይረ። ጋሽ ባርካ ኢሉኒ። ሕጂ ኔክስት ታይም ዝመፃኹሉ ግን ጋሽ ባርካ ብጣዕሚ ክሪኦ ደልየ፣ ደስ ይብለኒ። ኣነ እውን ምሳኻ። ግን ኣነ ከም ዝበልኩኺ ኤርትራ ክመፅእ ከለኹ ኩሉ ዓመት ሰገነይቲ እየ ዝቕመጥ ሞስት ኦፍ ዘ ታይም። ኣስመራ ኬፍ ኣይህበንን እዩ። ስለምንታይ ከም ኣሜሪካ ይስምዓኒ። እቲ ገዛውቲ፣ እቲ ከተማ፣ መኪና ገለ። ኣብ ሰገነይቲ ክኸይድ ከለኹ ግን ይመልሰኒ ንድሕሪት ከምቲ ዝዓበኽዎ። እዎ፣ ሓቂ እዩ። ሰገነይቲ ክኸይድ ከሎ ሓቂ እዩ፣ ድሕሪት ይምለስ። ኣብኣ እዩ ኮንጎ ገይሩ እንዳተራገፀ፣ ኩዕሶ እንዳተፃወተ፣ በለስ እንዳዋፈረ፣ በለስ እንዳበልዐ ኣሕሊፍዎ እቲ ናይ ስጋብ ዝመፅእ እቲ ናይ ንእስነቱ ማለት እዩ። ሕጂ ካብኣ ከምኣ እንዳተፃወተ ስለ ዝወፀ ሓቂ እዩ፣ ንሱ ክረኣዮ ሓቂ እዩ፣ ግድን እዩ። ኣብ ኣስመራ እውን ኮፍ ክብል ኣይደልን እዩ። ኩሉ ግዜ ክንከይድ ከለና ኣብ ኣስመራ ንሕዝ ገዛ፣ ግን ንሱ ሰገነይቲ እየ ዝኸይድ ይብል። ሰገነይቲ እዩ ዘሕልፎ ግዜኡ። ኩሉ ግዜ ክንከይድ ክንከይድ ምሳና ኣየሕልፎን እዩ ግዜኡ። ሰገነይቲ እዩ ዝኸይድ። ኣነ ግን ሰገነይቲ ንኸውን ንሕና፣ ገለ ክተሳልጥ ትደሊ፣ ገለ ክትገብር ትደሊ፣ ካብ ብዙሕ ግዜ ምምላስ ኢልና። ሕጂ ንሱ ግን ኣስመራ ኮፍ ኣይብልን ፈጺሙ። ትኽ ኢሉ ሰገነይቲ እዩ በቃ። ሓንቲ መዓልቲ እንተውዒሉ ኣስመራ በቃ፣ ኣብ ሳልሰይቲ መዓልቲ ሰገነይቲ ኢኻ ትረኽቦ። ስለዚ ካብ ሰገነይቲ ክፍለ ኣይክእልን እዩ ሱፐር ገባር። በለስ ክትወፍር፣ ዕንጨይቲ ክትወፍር፣ ብኣድጊ ድዩ ብገመል ድዩ፣ ከተማ፣ ሰገነይቲ ከተማ እያ፣ ግን ከም ከተማ ይስምዓኒ ንዓይ ክሪኣ ከለኹ ማለት እዩ። ኣብኡ ከይ ከለኹ ኩዕሾ ክፃወት ከለኹ ምስቶም ደቂ ሰገነይቲ፣ ሓቂ። በቃ ኖርማል ላይፍ ስታይል ክነብር ዝደሊ ምስ ተመለስኩ ሰገነይቲ። ከም ኣሜሪካውን ክነብር ኣይደልን እየ፣ መኪና ዘዊረ ክኸይድ ኣይደልን እየ፣ ብእግረይ ከይደ እዩ ከስበኒ ንዓይ ማለት እዩ። ክምለስ ከለኹ ኣብዚ ዓደይ። So, yeah፣ ሰገነይቲ ዝፈቱ ካብ ኩለን። ኦኬ። ኣሜሪካ ኸ ማሕበረኮም ኣሎ ንኤርትራውያን ፍሉይ ብባህሎም፣ ቋንቋኦም፣ መንነቶም ከየጥፍኡ ተባሂሉ ዝግበር ምንቅስቃሳት ማለት እዩ። ብዘይክኡ ኣብ ሃገራዊ በዓላት እውን ፌስቲቫላት ይግበር እዩ። ኣብኡ ተሳትፎኻ ከመይ ይመስል? ብምንታይ ክተበርክት ትደሊ? ሕጂ ኣነ ከም ዝበልኩኺ ፊልም ፌስቲቫል ናይ ኤርትራውያን ኣሎ ኩሉ ዓመት ዝኸውን። ሕጂ ኩሉ ዓመት እየ ዝኸይድ። ሓንቲ ሚስ ገይረ ኣይፈልጥን እየ ናይ ኤርትራን ፊልም ፌስቲቫል። ብኩዕሾ ስለ ዝፈቲ ብኩዕሾ ይፃወት ኣብኡ። ኣነ ከዓ እቲ መደብ ክልዮም ከሎ ናይ ኤርትራውያን ይኣትየ። እቲ ወይ እቲ ሳዕስዒት ድዩ፣ እቲ ጓይላ ድዩ፣ ወይ እቲ ካልቸር ዘርእይዎ ድዩ፣ ብኸምኡ ኮይነ ኩሉ ክረምቲ ክረምቲ ኣብቲ ፌስቲቫል እየ ዝኸይድ። ኣብኡ ክትረኽብኒ ትኽእል ኢኺ። ኣብ ዝኾነ ፌስቲቫል ተኸድኪ፣ ናይ ኤርትራውያን ተኸድኪ ኣብኡ ክትረኽብኒ ትኽእል ኢኺ። ሕጂ ከም ዝበልኩኺ ወላ ንሱ ክገብር ከለኹ ሕጂ ኤርትራ እንድሕር ዘይመፅየ ንሱ ከም ኤርትራ፣ ኣብ ኤርትራ ከም ዘለኹ እዩ ዝመስለኒ። ኩሉ ህዝብኻ ክትርኢ ከለኻ ጥራይ ኤርትራውያን። ኢቭን ንዓይ ወላ ኤርትራ ከም ዘለኻ ይስምዓካ። ፌስቲቫል ተኸድካ ከምዚ ኣብ ኤርትራ ዘለኻ እዩ በቃ። ሓደ ዓይነት ህዝቢ፣ ሓደ ዓይነት ቋንቋ፣ ወላ እቲ መግቢ፣ ወላ ኩሉ እቲ ትዛረቦ ብጣዕሚ ፍሉይ ኮንካ ኢኻ ትረኽቦ። ፍሉይ እዩ በቃ። ጸጋም ሌፍት ክትርኢ ከለኻ ብጣዕሚ እዩ ዘሐጉሰካ። ኣብ ደገ ከለኻ ግን ኣብ ዝኾነ ቦታ ክትነብር ከለኻ ሲ ኣይትርእን ኢኻ። ጻዕዳ ኣለካ፣ ጸሊም ኣለካ፣ ቻይናዊ ኣለካ፣ ህንዲ ኣለካ። ግን ኣብታ ፌስቲቫል ክትከይድ ከለኻ ግን ኩሉ ዓሌት ብሓንሳብ መጺኡ ኣብ ሓደ እዩ ዝርከብ። ሕጂ ከምኡ ክኾን ከሎ ኣነ ብጣዕሚ እየ ዘሐጉሰኒ። ኣነ ከዓ ኣብኡ ክኸይድ ብጣዕሚ እየ ዝፈቲ። ብኩዕሾ ድዩ ብህዝቢ፣ ናይ ህዝበይ ናይ ኣደይ ክርኢ ድየ፣ ክዛረብ ድየ ብትግርኛ ወይ እቲ መግበይ ክበልዕ ድየ ኣብኡ፣ ኣብኡ ይገብሩ እዮም እቲ መግቢ፣ እቲ ናይ ኤርትራውያን መግቢ ማለት እዩ። ብኸምኡ እየ ዝኸይድ ናብቲ ፌስቲቫል። ኣነ ከዓኒ ኩሉ ዓመት ክኸይድ እየ ዝደሊ። ኦኬ፣ ሶ እሞ ኣብ መወዳእታ ነቶም ኣብ ካልእ ሃገራት ከይዶም ባህሊ፣ ቋንቋ፣ መንነት ኤርትራውያን ኣጥፊኦም ዝዓብዩ ዜጋታት እንታይ ክትብሎም ትደሊ ወይ ተሕልፎ ትደሊ መልእኽቲ? ኖ፣ ኤርትራ ኣነ ዝብላ ብጣዕሚ እያ ንፍዕቲ፣ ሓይሊ ኣለዋ። ብዙሕ ኤርትራውያንስ ሓይሊ ኣለዎም። ሕጂ ኣነ ብጣዕሚ እዩ ዝሃስየኒ ከምዚ ቆልዑት ገለ ኣብዚ ተወሊዶም ስፔሻሊ ናብ ኣሜሪካ ከይዶም ገለ ክርስዕዎ ዓዶም ገለ ቋንቋኦም ክርስዕዎ ይሃስየካ እዩ ቁሩብ ተረዲእኪ ኣሎ። ቢካዝ ኤርትራ ከም ዝበልኩኺ 30 ዓመት ገይራ ካብ ኢንዲፐንደንስ ከም ትረክብ ንእሽተይ እያ። ቀሊል ኣይኮነን ዝሓለፍናዮ። ሕጂ ኩሉ ሰብ ክርስዖ ዓዱ፣ ቋንቋ። ኤርትራ 30 ዓመት እዩ ዕድመኣ፣ ንእሽተይ እያ፣ ገና ኣይዓበየትን ማለት እዩ። ዕድመኣ 30 እዩ። ሰብ ከኣ ካብ ዓዱ ወፂኡስ ቀልጢፉ ክቕየርን ዓዱ ክርስዕን ከኣ ብጣዕሚ ይስምዓካ እዩ። ቋንቋ ክርስዖ፣ ካልቸር ክርስዖ፣ ካልእ ሰብ ክቕየር ኣብ ካልእ ዓዲ ከይዱሲ ብጣዕሚ እዩ ዝሃስየካ ሰብ ከምኡ ክትርኢ ከለኻ። ሕጂ ኣነ ዝኾነ ሕጂ ኢንስፓየር ገብሮ እየ ስብትን ሕጂ ኤርትራ ክመላለስ ከለኹ ሲ ሰብ ንዓይ ወላ ርእዩኒ ሲ ከምዚ ናይ ብተስፋ ሂቦ ክኸውን እዩ ክምለስ ንዓዱ ክርእዮ፣ ንዓዱ ንህዝቡ ክርእዮ፣ ቋንቋኡ ክዛረብ ኣብ ዓዱ ከይዱ፣ መግቢ ክበልዕ ኣብ ዓዱ ከይዱ፣ ስድሩ ክርኢ ኣብ ዓዱ ከይዱ። ብኸምኡ ኣነ በቃ ኢንስፓየር ገብር ፍትን ንሰብ ማለት እዩ። ንቆልዑ ድዮም ንዓበይቲ ድዮም፣ ወላ ክመጽእ ከለኹ ንዓደይ ኤርትራ ከርእዮም እየ ዝፍትን። ወላ እቲ ሰገነይቲ ክኸድ ከለኹ፣ ወላ ኣነ ሕጂ በለስ ወፍር እየ። ኣብኡ ሰገነይቲ ክኸድ ከለኹ ኩሉ ዓመት በለስ ወፍር እየ። ሕጂ ወላ ንዖም ከርእዮም ፍትን እቲ በለስ ክወፍር ከለኹ፣ በቃ ኖርማል ላይፍስታይል ከርእዮም፣ እቲ ናይ ዓድና እቲ ዘሕለፍዎ፣ ኣብዚ ክነብሩ ከለዉ ዘሕለፍዎ ማለት እዩ። ግን ኣነ ከም ዝበልኩኺ ኢንስፓየር ገብሩ ንዓደይ፣ በቲ ብስርሐይ ድዩ ብፊልም ድዩ ብክሬቲቭ ድዩ እየ ክፍትን ዝኽእል፣ ብካልእ ክኽእል ኣይክእልን እየ። ብዝፈትዎ ገይረ ግን ንሰብ ብስርሐይ ኮይኑ ክሬቲቭ ኮይኑ ፊልም ኮይኑ ኢንስፓየር ገብሮ ክእል እየ ማለት እዩ። ሶ ንሱ እየ ክጥቀም ዝኽእል ኣነ ዝፈትዎ ትሕዝቶ ሒዘ። I'm proud. እሞ ክትብሎ ትደሊ ኣብ መወዳእታ እንታይ ኣሎ? I'm proud of you. ትደሊ መልእኽቲ ወይ ክተመስግኖ ትደሊ ክሳብ ሕጂ ትበፅሕ ዝሓገዙኻ እንተሎ? እወ፣ ብጣዕሚ እየ ዘመስግን ንኩሉ ሰብ፣ ስፔሻሊ ኣብ ዩቱብ ዘለዉ ሰፖርት ዝገብሩ ንዓይ፣ ኮመንት ዝገብሩ ዝፅሕፉለይ፣ and then most of all ኣደይ፣ ኣደይ ብጣዕሚ እያ ሓጊዛትኒ ኣብዚ ክበፅሕ። Thank you ማዕረየ፣ ግቡእ እዩ። ሲንግል ማዘር ኮይና በይና ኮይና ኣብዚ ክተብፅሓኒሲ ብርቱዕ እዩ። ብዘይካ ኣደይሲ ኣብዚ ኣመሃለኹን፣ ዓደይ ወላ ኣይምተመለስኩ ማለት እዩ። ካልእ ከዓኒ ናይ ኣቦይ ከዓ ታሪክ ስለ ምስ ኤርትራ ስለ ዝተሓሓዝ ከዓኒ ኣነ ንሱ ክርስዖ ኣይክእልን እየ። ኣቦይሲ ብኣይ ክነብር እየ ዝደሊ። ናቱ ታሪክ ክገልፅ እየ ደሊ። ቀስ ኢለ ማለት እዩ። ብርቱዕ ስለ ዝኾነ ክትቀርፆ ከምዚ ናይ ኣቦኻ ስውር እንተኮይኑ ገለ እዮም ዘለኪ፣ ግን ኣነ ቀስ ኢለ ናቱ ለገሲ ከሕልፎ እየ ዝደሊ። ክሓጉስ እየ ዝደሊ ማለት እዩ። ንኤርትራ ዝኩሉ ገይሩላሲ ኣነ ከዓ ክገብረሉ ከምቲ ድሌቱ ክገብር እየ ዝደሊ ማለት እዩ። ኦኬ። እሞ ስለ ግዜኻ ኣዝና ኢና ነመስግነካ። ኣብ ዝቕፅል ጉዕዞ ስራሕካ ዓወትን ኣሳልጦን ንምነየልካ። ቀኒለይ። ክቡራትን ክቡራን ተኸታተልቲ ኤርትራን ሜድያ ኔትወርክ፣ ምስ መንእሰይ ፊልም ሰራሒ ፊልም ሜከር ሳሙኤል ከነካይዶ ዝጸናሕና ዕላል ኣብዚ ክንዛዝም ኢና። ኣብ ዝመጽእ ብኻልእ ትሕዝቶና ክንራኸብ። ፊልምታቱ ኣብ ዩቲዩብ ተኸታቲልኩም ርእይቶ ክትህብዎ ተስፋ ንገብር። ኣብ ዝጸንሐ ዕላልና እውን ክምላእ ይኽእል ነይሩ ትብልዎ ወይ እውን ክመሓላለፍ ይኽእል እዩ ትብልዎ መልእኽቲ ክንጽበየኩም ኢና። ሰላም ቅነ። እሞ በዛ ዘቕረብኳ ተሓጒስኩምን ዓጊብኩምን ክትኮኑ ተስፋ ይገብር። ናይ ወደይ ኢንተርቪው እያ ነይራ። ኣነ ተሓጒሰን ዓጊበን ደስ ኢሉንን፣ ከምዚ ኣነ ደስ ኢሉንን ዓጊበየን ተሓጒሰን ዘለኹ ደስ ክብለኩም ተስፋ ይገብር። እሞ ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። ብኻልእ ክሳብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው።